እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ስለቲ ትህቡና ዘለኹም ድጋፍ ኣቐዲምና ብሽም ተኸታተልቲ ከምኡውን ኣዳለውቲ መደባት ሲነማ ሰመረ ክነመስግነኩም ንፈቱ። እሞ ኣብ ትሕቲ እታ ምስኪን ጓል ዝሕቆፋ ዝተፈላለየ ዛንታታት ኢና ናባኻትኩም ነብል ዘለና። ንሎሚ እውን መን ኢኻ ንስኻ ኣብ ዝብል ኣርእስቲ ዝሰፈረ ጽሑፍ ኢና ናባኻትኩም ከነብል። ከምቲ ወትሩ እንብሎ ላይክ ብምግባር ስድራ ቤት ናይዛ ቻነልና ኩኑ። ሳብስክራይብ ምግባር እውን ኣይትረስዑ። ኣብ ኮመንት ርእይቶኹም ምስፋር ድማ ኣውራ ኣይትዘንግዑ። በሉ ናብ ትሕዝቶና ክንሰግር። ምዕራፍ 7። መን ኢኻ ንስኻ? ጎብየ ዲኻ ወላ ኢራብ? መን ኢኻ ንስኻ? ጎብየ ዲኻ ወላ ኢራብ ኢኻ? ኣካይዳ ናይዞም እንስሳታት እዚኣቶም መቸም ይጠፍኣካ ኢለ ኣይግምትን እየ። ኢራብ ብጣዕሚ ንጥፈት ኣለዋ። ጎብየ ድማ በንጻሩ ብጣዕሚ ዝሑል እዩ። ንስኻኸ ሕጂ ከም መኖም ኢኻ? ብዙሓት ሰባት ኣለዉ ህይወቶም ልክዕ ከም ጎብየ፣ ገሊኦም ከኣ ከም ኢራብ ህይወቶም ኣለዉ። ስለዚ ካበየኖት ኢኻ ዝበልኩኻ ነዚ እየ። ካብ ክልቲኦም ብዙሕ ክንመሃር ንኽእል ኢና። ንኣብነት ናይ ጎብየ ህይወት ንርአ። ጎብየ ኣካይድኡ ከምቲ ንፈልጦ ብጣዕሚ ዝሑል እዩ። ንሕና ድማ ብጠባይና ብጣዕሚ ከም ጎብየ ዝሑላት ክንከውን ኣለና። ጎብየ ከም ገለ ኢሉ ብሕቑኡ እንተተገምጢሉ፣ ከምኡ ብጻዩ ጎብየ መጺኡ እንተዘይገምጢልዎ፣ ባዕሉ ፍጹም ኣይግምጠልን እዩ። ንኽግምጠል ዓቕሚ የብሉን። ንሕና ደቂ ሰባት ድማ ከምኡ ብትዕቢት እንድሕር ንጓዓዝ ኮይንና፣ እቲ ትዕቢት ባዕሉ ክግምጠለና እዩ። ሽዑ መን መጺኡ ከዕርየና ይኽእል? በንጻሩ ኸማን ብትሕትና ዝተመላእና ክንከውን ኣለና። ገለ ሰባት እንድሕር ተቃልብ ኮይንካ፣ ንሰባት ክድህልው ድቃስ ዘይብሎም እዮም ዝሓድሩ። ስለዚ ከም ጎብየ ምዃን የድልየካ ኣሎ እሞ፣ ሕጂ ከም ጎብየ ኹን። ናብ ኢራብ እንተመጺና ድማ፣ ኢራብ ካብቶም ብጉያ ዝነጥፉ እንስሳታት ሓንቲ እያ። ንሕና ድማ ኣብ ጽቡቕ ምግባር ክንነጥፍ ኣለና። ንኣብነት ዝተጸገሙ ሰባት እንተርኢና ንምሕጋዝ ክንድንጉ የብልናን። ገለ ሰባት ኣለና፣ ሓግዘኒ ከይብለንስ ክሕግዞ ኣይደልን፣ ባዕልኻ ሕስረት ምምጻእ እዩ ኢልና ንገድፎም። እዚ ርድኢት እዚ ግን ናይ ሓሳብ ድኽመት ከምጽእ ይኽእል እዩ። ስለዚ ንሓደ ሰብ ሓግዘኒ ስለ ዝበለካ ጥራይ ኣይኮንካን ትሕግዞ። እንታይ ደኣ እንተ ኢልካኒ ግን ሕልናኻ ስለ ዝእዝዘካ እምበር ትሕግዞ። ስለዚ ኣብ ምሕጋዝ ንጡፋት ክትከውን ካብ ልቢ እላቦ። ንኽሕግዝ ዝነጥፍ ሰብ እዩ ዝሕገዝ እሞ፣ ንሕና ኸኣ ኣብ ምሕጋዝ ንጡፋት ክንከውን ኣለና። ካልእ ኣብነት ድማ ሓርማዝ ኮይንካ ኣንጸርጽር ወይ ከኣ ጻጸ ኮይንካ ጽርግ ወዓል። ስማዕ ዓርከይ መዓረይ፣ እዞም ክልተ ፍጥረታት ባህርያቶም በበይኖም እዮም። ኣብነት ሓርማዝ ናይ ምስማዕ ተኽእሎኡ ብጣዕሚ ልዑል እዩ። መንገዲ 10 ደቂቕ እንከለኻ ይሰምዓካ እዩ። ንሕና እውን ካብ ተዛረብቲ ኣዚና ሰማዕቲ ንኹን። ካብ ብዙሕ ምዝራብ ብዙሕ ምስማዕ ይሓይሽ ይብሉ ለባማት ኣቦታት። ስለዚ ከም ሓርማዝ ናይ ምስማዕ ዓቕምና ልዑል ክኸውን ኣለዎ። ካልኣይ ድማ ሓርማዝ ብሓደ ከምኦም ሓርማዝ እዮም ዝምርሑ፣ ማለት ሓደ ንኹሎም ዝእዝዞም ሓደ ኣሎ። ንሕና ድማ ብሓደ ፈጣሪ ኢና ንምራሕ እሞ ንሰባት ኣይንግፋዕ። ሓርማዝ ነቲ መራሒኦም ካብ ትእዛዙ ኣይወጹን እዮም፣ ይሰምዕዎ እዮም። ንሕና ድማ ንፈጣሪና ክንሰምዖ ኣለና። ንሰባት ከኣ ከነኽብር ኣለና። ሓርማዝ ትእዛዝ ናይ ሓላፊኡ ከም ዝሕሉ፣ ንሕና ደቂ ሰባት ድማ ትእዛዝ ፈጣሪና ክንሕሉ ከም ዘለና ካብ ሓርማዝ ንመሃር። ትእዛዝ ፈጣሪ ድማ ኣይትቀየም፣ ዘይናትካ ኣይትውሰድ፣ ሓሲኻ ደቂ ሰባት ኣይተባእስ፣ ኣይትዘሙ፣ ኣይትቕተል፣ ኣይትበኣስ ወዘተ ማለት እዩ። ሓደ ሓርማዝ ሓሚሙ እንተደቂሱ፣ ጸላኢ መጺኡ ከይጎድኦ ምእንታን እቲ ሓደ ብጻዩ ይሕልዎ፣ እቲ ሓደ ብጻዩ ድማ ዝብላዕ መግቢ ከይዱ የምጽኣሉ። እንደገና እቲ ክሕሉ ዝጸንሐ ከይዱ መግቢ የምጻሉ፣ እቲ ከምጽእ ዝጸንሐ ድማ ይሕልዎ። ክሳብ ዝሓዊ ከምዚ ገይሮም ይተሓጋገዙ። ንሕና ደቂ ሰባት ግን ከም ናይ ሓርማዝ ጌርና ብፍጹም ኣይንተሓጋገዝን ኢና። ስለዚ ሓውና እንተተጸጊሙ ሎሚ ንስኻ ትሕግዞ፣ ጽባሕ ድማ ኣነ ይሕግዞ። ምኽንያቱ ንስኻ ክትረክብ እንከለኻ ኣነ ይስእን፣ ንስኻ ክትስእን ከለኻ ድማ ኣነ ይረክብ ስለ ዝኾነ። እቶም ሓራምዝ በብተራ ከም ዝሕልውዎ፣ ኣነን ንስኻን ድማ ነቲ ሓሚሙ ኣብ ዓራት ደቂሱ ዘሎ ፍጡር ወዲ ኣዳም በብተራ ንሓግዞ ማለት እዩ። ሓርማዝ ካብቶም ዝሓየሉ እንስሳታት ሓደ እዩ። ንሕና ድማ ሓያላት ናይ ኣእምሮ ክንከውን ኣለና ማለት እዩ። ሓርማዝ ብሓይሉ ደስ ዝበሎ ከም ዝገብር፣ ንሕና ከኣ በቲ ሓያል ማንም ከውድቆ ዘይክእል ሕልናና ደስ ዝበለና ክንገብር፣ ዓሌትን ሃይማኖትን ከይበልና ንማንም ሰብ ክንሕግዝ ኣለና። ሓርማዝ ንኸምኡ እንስሳ ብፍጹም ኣይጎድኦን እዩ። እኳ ደኣ ገረብ ቆሪጹ ሂብዎ ሓዲግዎ ይኸይድ። ከም ንኣብነት ጤል ወይ በጊዕ፣ ላም፣ ንኸምዚኦም ዝኣመሰሉ እንስሳታት ከይፈለየ ዓቢ ገረብ ቆጽሊ ዘለዎ ቆሪጹ ኣውዲቑ ይህቦም። ሽዑ እቶም እንስሳታት ካብቲ ሓርማዝ ዘውደቐሎም ገረብ ቆጽሊ በሊዖም ከብዶም ይመልኡ። ንሕና ድማ ነቶም ዓቕሚ ዘይብሎም ሰባት ኣሕዋትና ክንሕግዞም ኣለና። እንስሳ ሓርማዝ ከማን ንኸምኡ እንስሳ እናሓገዘስ ንሕና ግዳ ከመይ ዘይንተሓጋገዝ? ስለዚ ከም ናይ ሓርማዝ ባህሪ ኣለካ ዶ? የብለይን ትብል እንተኾይንካ ካብ ሎሚ ክትብገስ ከዘኻኽረካ እፈቱ። እንተ እወ ከም ናይ ሓርማዝ ባህሪ ኣለኒ ትብል እንተኾይንካ ግን ኣጆኻ፣ ኣብ መንገዲ ህይወት ኢኻ ዘለኻ እሞ ኣነ ድማ ቀጽሎ። ነዛ ዓለምና ከማኻን ወዲ ከማኻን እዩ ዘድልያ ዘሎ ይብለካ ይብለኪ። እሞ ቀጽል ክሳብ መወዳእታ። መጽሓፍ ቅዱስ ኣብ ምሳሌ 22 ፍቕዲ 2 ከምዚ ኢሉ ገሊጽዎ ኣሎ። ድኻ ንሃብታም ክጽልየሉ፣ ሃብታም ድማ ንድኻ ክምጽውተሉ ኣለዎ። ድኻን ሃብታምን ዝራኸብሉ ኩነታት ኣሎ። ድኻ ንኽጽሊ፣ ሃብታም ንኽምጽውት ንኽልቲኦም ዝፈጠረ እግዚኣብሔር እዩ። ስለዚ ድኻ ንሃብታም ክጽልየሉ፣ ሃብታም ድማ ንድኻ ክምጽወተሉ ገበረ ይብል። ሲራክ 11 ፍቕዲ 1 ክሳብ 3 ድማ ድኻ ብፍልጠቱ እዩ ዝኸብር፣ ኣብ ማእከል መኳንንቲ ድማ ይቕመጥ። ካብ ኩሉ ንህቢኣ እትንእስ፣ ፍሬኣ ግን ካብ ኩሉ እዩ ዝበልጽ ይብል። ካልእ ኣብነት እውን ናይ ንስርን ዛግራን ኣሎ። ንስርን ዛግራን ክልቲአን ክንፊ ዘለወን ፍጥረታት እየን። እንተኾነ ንዛግራ ከም ንስሪ ክልተ ክንፊ እንከለዋ ክንዲ ንስሪ ግን ኣይትነፍርን እያ። ንምንታይ ይመስለካ? ዓቕማ ድሩት እዩ። ክንዲ ንስሪ ኣይትመጽእን እያ። ከምኡ እውን ንሕና ዓቕምና ክንድዚ ዛግራ እንከለና ልዕሊ ዓቕምና ከም ንስሪ ክንነፍር ኣይንኽእልን። ስለዚ ዛግራ ክልተ ክንፊ ስለ ዘለዋ ጥራይ ክንዲ ንስሪ ከም ዘይትነፍር፣ ንሕና ድማ ፍልጠት ስለ ዘለና ልዕሊ መምህርና ክንከውን ኣይንኽእልን ኢና። ካልኣይ ድማ ዛግራ ሕቖኣ ጎባጥ እዩ፣ ትኽ ዝበለ ኣይኮነን። ንሕና ኸዓ ጎባጥ ዝኾነ ሕልናን ክፉእ ግብሪ ክንሕዝን ክንገብርን የብልናን። ዛግራ ሕብራ ጽቡቕ እዩ፣ ንዓይኒ ዝማርኽ መልክዕ እዩ ዘለዋ። ንሕና እውን ከም ናይ ዛግራ ዝኾነ ንዓይኒ ዝማርኽ መልክዕ ክህልወና ይኽእል እዩ። ግን ንልቢ ዘንድድ ክፉእ ግብሪ እንተሃልዩና እንታይ እሞ ትርጉም ኣለዎ? ፍጹም ትርጉም የብሉን። ኤፐ ዛግራ ምስ ወለደት እቲ እንቋቑሖኣ ናይ ኣጋጣሚ ኮይኑ እንተተሰቢሩ ወይ ከዓ ሰባት መጺኦም እንተወሲዶሞ ዘዝወለድክዎም እናተሰብሩ ሰባት መጺኦም እናወሰዱለይ ኢላ ምውላድ ትገድፎ ድያ? ብፍጹም ኣይትገድፎን እያ። ንሕና ድማ በንጻሩ ናይ ኣጋጣሚ ኮይኑ ዕድል እንተተሰቢሩና ተስፋ ክንቆርጽ የብልናን። ካልእ ዕድል ክንረክብ ኣለና። ኣብ ሓደ ጠጠው ክንብል የብልናን። ምኽንያቱ ኣብ ዓለም ክቑጸር ዘይክእል ዕድላት እዩ ዘሎ። ገለ ሰባት ኣለና ሓንሳእ ዕድል እንተተሰቢሩና ካልእ ዕድል ዘሎ ኮይኑ ዘይስምዓና። ኦ ዓርከይ መዓረይ፣ ጥራይ ተበገስ እምበር ዕድላት ደኣ መሊኡ ኣሎ። ስለዚ ምብጋስ ጥራይ እዩ። ብኣንጻሩ ንስሪ ዓይኑ ጽሩይ እዩ። ናይ ምርኣይ ተኽእሎኡ ብጣዕሚ ብጣዕሚ ልዑል እዩ። ኣብ ሰማይ ኮይኑ እናበረረ እንከሎ ኣብ ምድሪ ወዲቑ ንዘሎ ደቂቕ ነገር ይርእዮ። ንሕና እውን ናይ ምርኣይና ነገር ጽቡቕ ክህልወና ኣለዎ። ማለት ርኢና እምበር ኢሎም ኢልና ክንዛረብ የብልናን። ንስሪ ንደቂቕ ነገር ኣጸቢቑ ከም ዝሪኦ ንሕና ኸዓ ንዝኾነ ነገር ብደቂቕ ተገዲስና ክንርኢ ኣለና። ንስሪ እንተ ኣሪጉ ክንፉ ይኸብዶ እዩ። ንሕና ድማ እንተ ደኣ ኣብ ቂምን በቐልን ኣብ ጭንቀትን ንውዕል ኮይንና ባዕሉ እቲ ሓዘንና ክኸብደና እዩ። ስለዚ ክንጥንቀቕ ኣለና። ንስሪ ክልተ ክንፊ እዩ ዘለዎ። ብአን ገይሩ ከዓ ሰማየ ሰማያት ይበርር። ንሕና ደቂ ሰባት ድማ ክልተ ክንፊ ጽሩያት ኣዒንቲ ኣለዋና። ብአን ጌርና ድማ ሰማየ ሰማይ ንርኢ። ንስሪ ክልተ እግሪ ኣለዎ። ብአን ገይሩ ድማ መግቡ ካብ ውሽጢ ባሕሪ ዓሳ መዚዙ የወፅእ። ንሕና ደቂ ሰባት ከዓ ብክልተ እግርና እናዘወርና ኣብ ውሽጢ እዛ ባሕሪ ዝኾነት ዓለም እናዘወርና መግብና ንምእርር። ንስሪ ንዝኾነ እንስሳ ብመጀመርታ ብክልተ ክንፉ ገይሩ ይጸፍዖም፣ ይኸርድዶም እሞ ሽዑ ሒዙ ይበልዖም። ምዕራፍ 8፣ እታ ምስኪን ጓል። ኣነ ፍዮር እበሃል ኢላ እያ ስማ ኣላልያትኒ። መታዕቢተ እዩ። ካብቶም ንፉዓት ተምሃሮ ሓደ ንሱ እዩ። ስሙ ፊናስ ይበሃል። ዕድሚኡ ወዲ 22 መንእሰይ ኮይኑ መልክዑ ድሓን እዩ። ጸሊም ኮይኑ ግን እቲ ጽልሙ ተፈታዊ እዩ። ምስቲ ጽልሙ እተን 32 ዕምባባ ዝመስላ ኣስናኑ ከጸብቓሉ መዓት እየን። ንሱ ዝኽደኖ ክዳን ከጸብቐሉ ርኢኻ ኣይትፈልጥን ኢኻ። ቅርጹ ጽቡቕ ስለ ዝኾነ ዝኾነ ዘየጸብቐሉ ክዳን የለን ዳርጋ ክትብል ትኽእል። ኩሉ እዩ በቃ ዘጸብቐሉ። ጽሬትከ? ጽሬት ክፈቱ ርኢኻ ኣይትፈልጥን ኢኻ። ጽሬት ኣደ ጥዕና እያ እናበለ እዩ ዝኸይድ። ከምቲ ዝበልኩኻ ጽሬትካ ይፈቱ እዩ። ኣብቲ ግዜ እቲ ሻውዓይ ክፍሊ ኢና ንምሃር ነርና። ኣብ 2009 ዓመተ ምህረት እዩ ዝኸውን ዘሎ። ናትና ሞኒተር ከዓ እዩ ነይሩ። ዶንጌ እንተመፀ ግድን እዩ ዘንበርክኸኒ። ሸለል ትበሃል ኣይብለንን ነይሩ። ምሳይ ህልኽ ድዩ ዘለዎ ወላስ ፍቕሪ ንዓይ ኣይርድኣንን ነይሩ። ኣብኡ ኣብቲ ንምሃረሉ ቤት ትምህርቲ ሓንቲ ፊያት እትበሃል ጓል ነበረት። ምስክነይቲ፣ ንሳ ከዓ ስንክልቲ እያ። ማለተይ ሲ ብዓረብያ ተደፊኣ ትኸይድ። ብሓፂሩ ስንክልቲ እያ። እዚ ክብል እንከለኹ ግን ናይ ኣካል ስንክልና እምበር ናይ ኣእምሮ ስንክልና ኣይኮነን። ካብቲ ዝገርመካ ካብ ክላስ ሙሉእ ንዓ ዝወዳደራ ብትምህርቲ የለን። ቀዳመይቲ እያ ትወፅእ። ኣብ ህይወተይ ሙሉእ ከም ኣንፍዕቲ ጓል ኣንስተይቲ ይረኣኹን። ብፍላይ ልቦናኣ መወዳድርቲ የብሉን። ጉልበት ሙሉእ ዘይጉድል እዩ ዘለዋ። ማለት ሲ ነዋሕ ጎርዞ እያ። መልክዓ ቀይሐ፣ ግን ማራ ክፍእትን ማራ ጽብቕትን ኣይኮነትን። ምሽ ኣለካ ከምዚ ማእከላይ መልክዕ እዩ ዘለዋ። ፊናስ ንፍያት ኩሉ ግዜ እዩ ዝሕግዛ። ማለት ብዓረብያ ደፊእዋ ናብ ቤት ትምህርቲ ይኸይድ፣ ናብ ገዛ ድማ ሒዝዋ ይምለስ። እዚ ጥራይ ኣይኮነን። ልክዕ ከምዛ ፍቑራት ዓለመይ ህይወተይ እዮም ዝበሃሉ። ካብ ቤት ትምህርቲ ንዕረፍቲ ኣብ ንወፀሉ ግዜ ፍርቆም እቶም መንእሰያት ደቂ ክላስና ከቢቦም እዮም ኮፍ ዝብሉ። ምኽንያቱ ከምቲ ዝበልኩኻ ለባም እያ። መቸም ንፍያት ኣብዛ ሕቶ እዚ ኣባ ሓግዝኒ ኣይተረዳእትንን ዘይብላ ወዲ ክላስና ሓቂ ዘረባ የለን። ካብ መዓልታት ሓደ መዓልቲ እዩ። ካብ ቤት ትምህርቲ ተፈዲሰ ናብ ገዛይ እናኸድኩ እንከለኹ ፊናስ ንዓይ ጸዊዑ፣ "ፊየሪ፣ ፊየሪ፣ ኣብሞ ጽንሒ" ኢሉ ጽዋዕኒ። ኣነ ድማ ጠጠው ኢለ ይጸንሖም። "ሰላም ፊፊ፣ ከመይ ደሓን ዲኺ? ትምህርቲ ከመይ ኣሎ?" ይብለኒ። ኣነ ድማ፣ "ትምህርቲ ደኣ ደሓን እዩ፣ ኣምላኽ ይመስገን። ከመይ ብኣኻ ወገን?" "ብኣይ ወገን እውን ክንደይ ከማን ይጥዕም ይመስለኪ፣ ኣምላኽ ይመስገን፣ ኩሉ ጽቡቕ ኣሎ። ብገለ ነገር ግን ንሓስብ" ይብለኒ። ንኽሓተኒ ተሰኪፉ መእተዊ እንዲ ደልይዋ፣ "ናይ ምንታይ ሓሳብ? እንታይ ሓድሽ ነገር ኣሎ ድዩ? ዋ፣ እንታይ ደኣ ማዕረ ክንደዚ ትሓስብ?" ይብሎ። "ስምዒ ፊዮሪ፣ ኣነ ንዓኺ ካብታ ዘፍቅረኪ መዓልቲ ቀሲነ ደቂሰ ይፈልጥኒ። ኣነ ይፈትወክን የፍቅረክን እየ። ናይ ብሓቂ እየ ዝዛረበኪ ዘለኹ። ክትርድእኒ ተስፋ ገብር። ኣነ ፍቕርኻ ኣብ ውሽጠይ ገይረዮ እንተኸድኩ ከምዚ ዘየፍቅረኪ ይመስለኪ ይኸውን። እቲ ሓቂ ግን ከምኡ ኣይኮነን። ንልበይ ብጀካ ካልእ ዓለም የብሉን። ንስኺ ኢኺ ዓለሙ። ስለዚ ንልበይ ተረድእዮ። ንስኺ ኢኺ ናይ ልበይ ከተማ። በቃ ፊፊ የፍቅረኪ እየ" ኢሉ ትም ይብል። ካባይ መልሲ ክጽበ ኢሉ እዩ። ትሰምዕኒ ዶ ኣለኺ ፊዮሪ ሓፍተይ? እንታይ መልስኺ ንገርኒ። ኣነ ድማ እንታይ እዩ ዝብለኒ ዘሎ ኢለ ፍዝዝ ኢለ። ሽዑ ብጣዕሚ ተገሪመ። ካብ ፊናስ ከምዚ ተጸበኹን። ምኽንያቱ ምስ ፊያት ፍቑራት ይመስለኒ ስለ ዝነበሩ። ኣነ ኸዓ ንፊያት ከ ክጠልማ ይብሎ። እመንኒ ፊዮሪ፣ ንፊያት ይሕግዛ እምበር ቅንጣብ ፍቕሪ ምስኣ የብለይን። በጃ ክትርድእኒ ፈትኒ ይብለኒ። ኣነ ድማ ሓስዩ እዩ ዘታልነን ዘሎ መሲልኒ። ኣምሰሉ፣ ከምተን ካልኦት ኣዋልድ መሲልካ? ኣነ ካብ ዝገርመካ ብቐሊሉ ዝታለል ጓል ከይመስለካ ሓራይ? በሊ ስምዕኒ፣ ፊያት ከም ኣፍቃሪተይ ይመስለኪ ኣሎ፣ ግን ጌጋ ስእሊ ሒዝኪ ትጓዓዚ ኣለኺ። ንዓይ ምእማን እንዲኺ ኣቢኺ፣ ግን ደሓን ሓደ መዓልቲ ኩሉ እቲ ሓቂ ክበርሃልኪ እዩ ይብለኒ። እንታይ ምስ ተመርዓኹም፣ ሓዳር ምስ ፈለኹም፣ ወላስ ውላድ ምስ ወለድኩም ድዩ ክበርሃለይ ደሊኻ ዘለኻ? ከይጀመርኩሞ እንከለኹም ጥራይ በሪህለይ ኣሎ። ኣነ ንዓኻ ብጣዕሚ ይፈትወካን የፍቅረካን እየ ነይረ ክትፈልጥ። እቲ ናይ ሕልመይ ወዲ ኢኻ ነይርካ። ግን እንታይ ይገበር? ንዘፍቀረ ሰብ ኣፍቂሩ ልበይ። ካብ ምስኻ ኣታላሊ ዝምርዖ ንዓኻ እናፈተኹኻ ምኽሳር ይሕሸኒ ይብሎ። ሽዑ እናፈተኽንስ ካብ ልብኺ እትፈትውዮ ወዲ ብዘይከውን ትኸስርዮ ከይትህልዊ ይብለኒ። ኣነ ድማ ደሓን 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 ጸገም የብሉን የቐንየለይ ጥራይ ይብሎ። በሊ ኣነ ንዓኺ ካብ ልበይ እንድየ ዝፈትወኪ፣ ካብ ዘይኣመንክኒ ግን ካብ ሕጂ ሰዓት ካልኣይ ግዜ ብፍጹም ንዓኺ ይሓተክን እየ። ፍቕርኺ ኣብ ልበይ ሒዘ ሞት ትሕሸኒ። ቻው፣ ብሩኽ መዓልቲ ይብለኒ። ኣነ ድማ ናብ ገዛ ይኸይድ። ፊያት ከዓ ንፊናስ ንፍቕሪ ትሓቶ። ማለት የፍቅረካ እየ፣ ክቡር በዓል ቤተይ ክትከውን እየ ዝደሊ ትብሎ። ፊናስ ድማ ኣብቲ ፈለማ ዋላ እኳ ብጣዕሚ ከቢድዎ እንተነበረ፣ ኣብ መወዳእታ ግን ሕራይ ይብላ። ኣነ ሽዑ ብጣዕሳ ሕርር ይብል። ኣለካ ምሽ ማለተይሲ፣ ነቲ ካብ ልበይ ዘፍቅሮ ወዲ ወሲዳትለይ ኢለ ብቐንኢ ክመውት ደልየ። ንፍያት ክሪኣ እንከለኹ ደመይ እዩ ዝፈልሓኒ። ካብ መዓልታት ሓደ መዓልቲ ናይ ምሸት እዩ ነይሩ። ብድኳን ጸኒሐ ናብ ገዛ እናኸድኩ እንከለኹ ንፍያት ኣብ መንገዲ ይረኽባ። "ኣንቲ ሓንካስ ቆራይ" ይብላ። ፍያት ድማ፣ "ኣንቲ ፊዮሪ ሓፍተይ፣ እንታይ ዶ ገይረኪ እየ? ዋ፣ እንታይ ስለ ዝበደልኩ ክንድዚ ተዋርድኒ? ድሓር ከኣ ነዚ ሕማም ፈትየ ዘምጻእክዎ ድዩ መሲልኪ ሓንካስ ትብልኒ? ሓንካስ ምዃነይ ትነግርኒ ኣለኺ ማለት ድዩ? ግን ደሓን ጸገም የብሉን" ትብለኒ። ትዕግስቲ ናይ ፍያት ኣድኒቐ ይጸግቦን እየ። እዚ ኩሉ ሞራላ ዝበትኽ ዘረባ ተዛሪበያስ ብትዕግስቲ ክትክእሎ ከላ ከይገረመኒ ተረፈን። ኣነ ድማ ኣምሰሉ፣ ኣምሰሉ እየ ኣምሰሉ። ንስኽስ ከምኡ ትገብሪ? ይብላ። ነቲ ካብ ልበይ ዘፍቅሮ ሰብ እንድያ መንጢላትኒ ግዲ። ፍያት ከኣ፣ "እንታይ እየ ገይረኪ? እንታይ እየ በዲለኪ እስከ? ከመይ ጌርኪ ተዋርድኒ ኣለኺ?" ትብለኒ። ኣነ ድማ፣ "ደሓን ደሓን፣ ግን ፍቕሪ ብገንዘብ ዝግዛእ ከይመስለኪ። ድሓር ከኣስ ዒራ ድኻ እዩ፣ እምቢ ኣይብለንን እዩ ኢልክስ ነቲ ካብ ልቢ ዘፍቅሮ ፊናስ ነቲ እንኮ ሓደ ዝኾነ ሰብ ትወስድለይ እንታይ ክትረኽቢ? ኣቲ ክንደይ ከይኸፍእ እቲ መጋብርኪ። እውይ፣ ኣምላኽስ ነዚ ክፉእ ግብርኺ ርእዩ እኮ ሓንካስ ከም ትኾኒ ገይርኪ። ንዓኺ ደኣ እዚ ኸማን ውሒድኪ። ንስኺ ንፍቕሪ ትዕምጺ ሰብ ኢኺ" ይብላ። ማራ እንድያ ቅጫ ኣምጺኣትለይ። ስድርኣ ዲቕ ዝበሉ ሃብታማት እዮም። ፊናስ ብወገኑ ማእከሎት እዮም ስድርኡ። ኣቦኡ እኳ መዋቲ እዩ። ወዲ 9 ዓመት እንከሎ እዩ መይቱ። ንሱን ሓንቲ ኸኣ ዓባይ ሓፍቲ ኣላቶ። ኣብታ ገዝኦም ፊናስን እታ በኹሪ ገዝኦም ሳምራዊትን ኣዲኦምን እዮም ዝነብሩ። እታ ኣዲኦምስ ምስክነይቲ ንኽልቲኦም ሒዛ ጸሓይ ኣሪባታ። ፍያት ግን ከምቲ ዝበልኩኻ ጠባይ 100 ካብ 100 እያ። ሓንቲ ቃል ትኹን ከማን ክፉእ ኣይተዛረበትን። ሽዑ ኣጋጣሚ ፊናስ ናብ ፍያት ይድውል እሞ፣ "ሄሎ፣ ሰላም ድዩ? ከመይ ኣለኺ?" ይብላ። ፍያት ከኣ፣ "ሰላም እዩ ኣምላኽ ይመስገን፣ ምስ ሰብ ስለ ዘለኹ ጸኒሐ ክምለሰካ እየ" ኢላ ኣብ እዝኑ ተዓጽዎ። ፍያት ከኣ፣ "ፊዮሪ ሓፍተይ፣ ኣብ ልዕለይ ጌጋ ርድኢት ሒዝኪ ኣለኺ። ኣነ ንዓኺ ሃስየኪ ሓሲበ ኣይፈልጥን እየ። ንስኺ ግን ንዓይ ብጣዕሚ ትብድልኒ ኣለኺ። ኣነ ድማ ከምቲ ንስኺ ንፊናሰይ እተፍቅርዮ፣ ኣነ ድማ ከምኡ እየ ዘፍቅሮ" ትብለኒ። ከምኡ ምስ በለትኒ፣ ኣነ ሽዑ ብጣዕሚ እየ ነዲደ። ኣነ ድማ ገለ ሰይጣን እንድዩ ኣብ ርእሰይ ደይቡኒ። ነታ ዓረብያ ናታ እቲ ሓደ እግሩ ይሰብሮ፣ ንዓኣ ድማ መቐስ ገይረ ፍርቂ ጸጉራ ይቖርጾ። ኣታ ገለ እየ ኮይነ እንድዒ ሽዑስ ኣይርድኣንን ነይሩ። ሓራይ ቀጽል እስከ ሽዑ ኸ? እዋ ሽዑ ደኣ ኣብኡ እንዳበኸየት ገዲፈያ ኸይደ። ወናበይ ከድኪ? ንገዛይ ከይደ። ንሓደ ኣካለ ስንኩል ዝኾነ ሰብ ትሕግዞ እምበር ትብድሎ ጸገሙ ዘይኣኽሎ ወደይ። ኣታ እንታይ እሞ ክገብር? ካብ መዓልታት ሓደ መዓልቲ ፊያት ናብ ሕክምና ክትረአ ኢላ ትኸይድ። ሽዑ ዶክተር ንጀርመን እንድሕር ኬድኪ ንኽትሓዊ ዕድል ኣሎ ማለትሲ ክትሓዊ ትኽእሊ ኢኺ ይብላ። ፊያት ድማ እቲ ዶክተር ዝበላ ኩሉ ንስድራኣ ትነግሮም። ንሶም ድማ ጓሎም ከም ሰባ ክትከውን ዓረባ ገዲፋ ብክልተ እግራ ክተሽከርክር ተራእይዎም ብጣዕሚ ተሓጒሶም። ስድራ ቤት ናይ ፊያት ሃብታማት ስለ ዝኾኑ ናብ ጀርመን ክትሕከም ንኽትከይድ ገንዘብ ይኸፍሉላ። ክረምቲ እዩ ነይሩ፣ ማለትሲ ትምህርቲ ዓጺና ኢና ነይርና። ሽዑ ፊያት ተበገሰት። ኩሎም ደቂ ክላስና መተዓብይትና እናፋነውዋ፣ ኣነ ግን ኣየፋነኽዋን። ብሰላም ከም ዝኣተወት ደዊላ ንስድራኣ ትነግሮም። ስድራኣ ድማ ንመተዓብይትና ይነግርዎም እሞ ኣነ ድማ ብመንገዶም ይሰምዕ። ዝኸበርኩምን ዝኸበርክንን ተኸታተልቲ እታ ምስኪን ጓል፣ ልብ ወለዳዊት መጽሓፍና እታ ምስኪን ጓል፣ ፊያት ንጀርመን ንሕክምና ኸይዳ ኣላ። ትሓዊ ዶ ትኸውን? ኣብ ዝቕጽል ክፋል ተኸታተሉ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ኣብ ኮመንት ድማ ርእይቶኹም ኣስፍሩ እናበልና ክንሰናበት ኢና። ሰላም።